ክተንክፈኒ ድማ ጀመረ። ድምጺ ብምግባር ድማ ክዛረብ ጀመርኩ። ኣጥባተይ ካብ ምድራስ ግን ደው ኣየበለን። ኣብዚ ሰዓት እዚ ግን ኣይከኣልኩን። ስምዒተይ ካብ መጠን ንላዕሊ ስለ ዝኾነኒ፣ ሳም ሕጂ በጃኻ ይእትወለይ በልክዎ። ንሱ ግን ኣክንዲ ኣብ ጾታዊ ኣካለይ ዝእትዎ ናብ ኣፈይ ይእተወለይ። እዚ ናይ መጀመርያ ተመኩሮይ ስለ ዝነበረ ንኽጠበሉ እውን ድሕርሕር ኣይበልኩን። ጠቕላላ ካብ ቁጽጽር ወጻኢ ድማ ገበረኒ። ድሕሪኡ ድማ ኣጎንቢሑ ክራኸበኒ ጀመረ። እዚ ምስቲ ጉልበቱ ክጻወሮ ዘይከኣልኩ ጾታዊ ኣካሉ ነቲ ቃንዛ ግን ብሓጎስ ቀየርክዎ። ክሳብ ውሽጢ ድማ ተራኸበኒ። ቀስ እንዳበለ ከውጽኣለይን ክእትወለይን ብምጽናሕ ብሓይሊ ብፍጥነት ክጉጽጉጸኒ ጀመረ። ክውድእ ከም ዝደለየ እናተረድኣኒ፣ ዋላ ኣብ ውሽጢ ከፍስሶ ከም ዘይብሉ እንዳፈለጥኩ ስቕ ግን በልክዎ። ኣብ ውሽጢ ድማ ኣፍሰሰለይ። ልክዕ ብሓንሳብ ወዲእና፣ ጾታዊ ኣካሉ ኣውጺኡ ሓንሳብ ምስ ጸናሕና፣ ካልኣይ ግዜ ተሰኪሙ ዓጊበ እንዳበልኩ ኣጥባተይ እንዳደረዘ፣ ጾታዊ ኣካለይ እንዳደራረዘ ከም እንደገና ስምዒተይ ድማ ኣለዓዓሎ። ኣብ ካልኣይ ግዜ ብዙሕ እናገማጠለ ምስ እተራኸበኒ ርእየዮ ዘይፈልጥ ከም ሽንቲ ሓይሊ ዘለዎ ፈሳሲ ካብ ጾታዊ ኣካለይ ድማ ፈሰሰ። እዚ ንመጀመርታ ግዜ ስለ ዘጋጠመኒ ፈሪሐ ሰንበድኩ። ድሕሪ እዚ ፍጻሜ እዚ ዝደቀስክዎ ድቃስ ድማ ኣይርስዖን። ካብዛ ሰዓት እዚኣ ኣትሒዝና ሳሚ ናይ ብሓቂ ዝብህጎን ዝፈትዎን ኣፍቃሪ ድማ ኮነለይ። ነቲ ቅድሚ ሕጂ እቲ ኤክስ ኣፍቃሪየይ እንዳዘከርኩ ሰላም ዝኸልኣኒ ዝነበረ ጠፊኡ ሓድሽ ህይወት ጀሚረ ኣለኹ። ስለዚ ኣብ ህይወት ኩሉ ግዜ ሓደ ሓደ ግዜ ክትከስር ብሓደ ሸነኹ ብነጋቲቭ ጥራይ ዘይምርኣይ ምስ ናይ መጀመርያ ዓርከይ እንተዘይፈላለ ነይረ ነዚ ሕጂ ረኺበዮ ዘለኹ ሓጎስን ፍቕርን ድማ ኣይምፈተንኩን። ስለዚ ሕጂ ህይወተይ፣ ስርሐይ፣ ኣፍቃሪየይ ሙሉእ ህይወት ድማ ይመርሕ ኣለኹ። ነዛ ታሪኽ ክዕልለኩም ዕድል ስለ ዝሃብኩምኒ ድማ ብልቢ እየ ዘመስግነኩም።